سلام كميت صنحو كبرات تخاتلتين لو مستدالو حدشت زيناتات وصانوش تعدم حزالكم قريبا لخو مكتتاركم يعدم فلما كاندر استاذ زينا سبسلطان سودان إثيوبيا بلعلي كمروك متقعتي عمتي تحجز على كبلو كم زخسسون اوناج مسفانو تتنبيرو نزمت من رجع إثيوبيا كم زنكفن سالساي ويانه تግራይን ሰልፍ ነጻነት ትግራይን حبراوي ፖለቲካው ግንባር ንሙቃም ናይ ምርድዳ ስምምዕ ከም ዝፈረሙን ወሃብ ቃል ወታደራዊ ኃይል ኢራን ብርጋዴር ጀነራል አቦል ፋዘል ሸርከቺ እትን ዓለም ቀንድ መስመር ነዳድን ቀረብን ዝኾነ መጻብቦ ሆርሙዛ ንአሜሪካን እስራኤልን ነውሕ ዋን ተዓጽዩ ክጸንሕ ምዃኑ ከም ዘፍለጠን ካሊ ዝርዝር ዜናታትን ሒዝናልኩም ቀሪብናለና ንቻናልና ሰብስክራይብ በመግባር ክሳብ ወዳታ ክትከታተሉና በخبرنا عدم سبسلطان سودان إثيوبيا أبلعلي كمروك متقعتي عمتي تحجز على كبلو كسيسوم سبسلطان سودان إثيوبيا أبلعلي استراتيجيكاوي دوبايت كتما كمروك أكفلا جزاتا سمياوي نايل بحيلتات عمتي داغماي متقعتي نمكيار كم زمچاچو كسيسوم كبل سودان تريبل أو زوتو صبصاب عملكيتو اتي مع كان زينا زتقسو بعال سلطان منجست السودان إثيوبيا مس حيلتات قلطف دقف RSF-ن حزباو منقسقاس حرنوت سودان سمي سبلم نستأخساسرو تقادلتي بجزاتا أبيلوم كسرحو بمفقادا نتن متقعتي سبونسر كم زقابرات يخسس اتي منجي متقعتي قدمي مجمارن كاب اسوسا اب ኢትዮጵያ ናብ ደቡባዊ ከባቢታት ገጾም ናይ ውግእ መካይን ከም ዝተንቀሳቀሰ እቲ ምንጪ ገሊጹ ኣብ ከባቢ ኩምሩክ ውግእ እናተጠናኸረ እንከሎ ኣብ ዝተፈላለዩ ግንባራት ግጭት ከም ዝተርኣየ ተገሊጹ እዚ ክሲ ኢትዮጵያ ኣብ ከባቢ ደቡብ ሱዳን ኣብ ዝርከብ ዞባ ቤንሻንጉል ጉሙዝ ምስግደፍ ዝተኣሳሰሩ ተጋደልቲ ናይ ታዕሊም ማዓስከር ተእንግድ ከም ዘላ ኣቀዲሙ ሮይተርስ ኣብ ወርሒ ለካቲት ኣብ ዝጸብጸበሉ እዋን እዩ ዞባዊ ሜጋ ኩናት ኣብ ኢትዮጵያ ዝተሐደሰ ግጭት ኣብ ሱዳን ከመይ ክስሕብ ይኽእል ንምእማኑ ዘጸግም ሓደገኛ ኩነታት ኢና ዘለና ኣብ ሰሜን ኢትዮጵያ ኣብ መንጎ ኃይልታት መንግስቲ ውድባት ትግራይን ኤርትራን ዝሕደስ ኩናት ክካየድ ዘሎ ተስፋ ኣብ ጎረቤት ሃገር ሱዳን ሲሒቡ ኣብ ቀረባ ታሪኽ ክልተ ካብቶም ቀተልቲ ግጭታት ንምውሃድ ሓደጋ ኣለዎ ኢትዮጵያ ንኤርትራ እውን እናስገታ ትኸይድ ኣላ ኢትዮጵያ ኣብ ጊዜ ኩናት ትግራይ ጎኒ ኤርትራ ኮይና ተዋገአት ኮይና ሕጅግን ሰሜናዊ ጎረቤት ኣብ 1993 ናጽነት ምስረኸበት ዝጠፈአ ወደባት ቀይሕ ባሕሪ ዳግማይ ንምብጻሕ ክትዋረር ክደሊ ከም እትኽእል ምልክታት ትህብ ኣላ ኦነግ ምስፋኖ ተጸንቢሩ ንዝመጽእ ምርጫ ኢትዮጵያ ብምንቃፍ ኮሎው ስርዓት ኢላቶ ብብሔራዊ ምንቅስቃስ ኣምሓራ ፋኖ ብዛዕባ ተሳትፎ መጠንቀታታት ካብ ዘውጽእ ሓደሶሙን ግንባር ሓርነት ኦሮሞ ሰራዊት ሓርነት ኦሮሞ ኦሊፍ ኦላውን መብዛሕትኡ ክፋል እቲ ሃገር ካብ ዓቅሚ ትርጉም ዘለዎ መስርሕ ምርጫ ወጻኢ ይቅጽል ኣሎ በመባል ነቲ ኣብ ቀረባ እዋን ዝካየድ ሃገራዊ ምርጫ ኢትዮጵያ ተኣማንነት የብሉን በመባል ነጽግዎ እቲ ጉጅለ ብ23 መጋቢት ኣብ ዘውጽኦ ጋዜጣዊ መግለጺ እቲ ምርጫ ናብ ነሃልኪ ወጻኢ ዝተዳለወ ኣፈጻጽማ ከም ዘወረደን ልዕሊ 70% እቲ ሃገር ንተኣማንነት ዘለዎ ድምጺ ክትበጽሕ ከም ዘይትኽእልን ገሊጹ ብመሰረት እቲ መግለጺ ዓበይቲ ተቃውምቲ ውድባት ካብ ምዝገባ ንምውጋድ ወይ ድማ ኣብቲ መስርሕ ጉድለታት ኢሉ ዝገለጾ ንምቅላዕ ጥራይ ወይ ስሒቦም ወይ ይሳተፉ ኣለዎ ኩሎም ኣብ መስርሕ ዝተረፉ ውድባት ወይ ብስርዓት ዝፍጠሩ ወይ ድማ ምስኡ ዝተዋሃዱ እዮም ክብል እቲ ጉጅለ ወሲሑ ገሊጹ ትግራይ ደገፍቲ ናጽነት ተቃውምቲ ስሙር ግንባር ንሙቃም ስምምዕነት ፈሪሞም ሳልሳይ ወያነ ትግራይን ሰልፍ ነጻነት ትግራይን ሓበራዊ ፖለቲካዊ ግንባር ንሙቃም ናይ ምርድዳእ ስምምዕ ከም ዝፈረሙ ክልቲኦም ውድባት ገሊጾም ክልቲኦም ውድባት ኣብ ዘውጽእዎ ሓበራዊ መግለጺ እቲ ስምምዕ ነንበይኖም ፖለቲካዊ ጻዕርታቶም ናብ ዝያዳ ዝተወዳደን ዝተዋሃደን መድረኽ ንምስግጋር ዝዓለመ ምዃኑ ገሊጾም እቲ ግንባር ምድላው መደባቱ መተሓዳደሪ ደንቢኡን መሓውር ኣመራርሑን ሓዊሱ መስርሕ ምምስራት እቲ ግንባር ዝከታተል ሓበራዊ ኮሚቴ ከም ዝተጣየሸ ኣመልኪቶም ኣቦ ወንበር ሳልሳይ ወያነ ክንፈ ሓድሽ ኣብ ዝሃቦ መግለጺ እቲ ስምምዕ ነቲ ወታደራዊ ፓላራይዝድ ዝተበታተነ ክብል ዝገለጾ ሁሉ ፖለቲካዊ መልክዕ ዳግማይ ንምቕራጽ ወሳኒ ስጉምቲ ዝውክል ምዃኑ ገሊጹ ድምጽ ዘይብሉ ወንበር መረጻ ኢትዮጵያ 2020
2026 ናይ ምርጫ ምትላልን ኣብዝሓተታ ዋክጂራ ተስፋይ እቲ ናይ 2021 ምርጫ ኣዝዩ ምን ዝንባዕ ኣይነበረን እንታይ ደኣ እቲ ወግዓዊ ማሽነሪ ምርጫዊ ዲሞክራሲ ዝዕቀበሉ እቲ መረፃ ዲሞክራሲ ትሕዝትኡ ዝህብ ንዋታዊ ኩነታት እናተኣለየሉ ዝዕቀበሉ ኣገባብ ምምሕዳር ኣመር መርትዖ እዩ ነይሩ ክብል ይሙገት እቲ ዝመጽእ ድምጺ 2026 ንብስለት ናይዝ ሞዴል ዝውክል እዩ ንሱ እናወሰኸ ዝኸይድ ዘሎ ቀይድ በተኽ ኩነታት ብሕጋዊ ትካላውን ጸጥታውን ደረታት ኣቢሉ ሓቀኛ ፖለቲካዊ ውድድር ከም ዘወገደ ይሙገት ዋክጂራ እቲ ጸገም ኣሰራርሓዊ ኣይኮነን ሕገ መንግስታውን መዋቕራውን እዩ ሓቀኛ ምርጫ ዘድሊ ኣገደስቲ ነጽነታት እንተዘይሃልዩ እቲ መስርሕ በኣገባብ መንቅብ ዘይብሉ ግን ከኣ ብዓብዩ ካብ ዲሞክራሲ ትሕዝቶ ባዶ ዝኾነ ምልካዊ ምድልዳል ከም ዘፍሪ ይድምድም ወሃብ ቃል ወታደራዊ ሓይሊ ኢራን ብርጋዴር ጀነራል አቦልፋዝል ሸርከቺ እቲ ዓለም ቀንዲ መስመር ነዳድን ቀረብን ዝኾነ መጻብቦ ሆርሙዛ ንኣሜሪካን እስራኤልን ንነዊሕ እዋን ተዓጽዩ ክጸንሕ ምዃኑ ኣፍሊጡ እቲ ምዕጻው ክሳብ መዓዝ ከም ዝጸንሕ ኣይገለጸን እንተኾነ ግን ጸላእቲ ህዝቢ ኢራን ስለ ዝኾኑ እቲ ማዕከን ከም ዘይኸፍተሎም ገሊጹ እቲ ውሳነ ነቲ ዞባዊ ግጭት ዝያዳ ዘጋድዶ ምዃኑ ይንገር በኣንጻሩ ፕሬዝደንት ኣሜሪካ ዶናልድ ትራምፕ መጻብቦ ሆርሙዛ እቲ ኩናት ምስ ተወድአ ብተፈጥሮኣዊ መንገዲ ክኸፍትኦ እየ ዝብል እምነት ኣለዎም ትራምፕ ብተደጋጋሚ ጸቕጢ ኢራን ጊዜያዊ ምዃኑን ኣብቲ ዞባ ሰላም ምስ ዝስፋሕፋሕ ንግዲ ናብ ንቡር ክምለስ ምዃኑን ብተደጋጋሚ ገሊጾም እዮም ኢራን ግን ንጸላተይ ፈጺመ ኣይከፍቶን እየ ኢላ እዚ ድማ ምዕጻው እቲ መስመር ድሕሪ ነዊሕ እዋን እቲ ኩናት ምስ ተዛዘመ ክቕጽል ከም ዝኽእል ይሕብር ዳርጋ 20% ካብ ምህርቲ ነዳዲ ዓለም በዚ መስመር ስለ ዝሓልፍ ምዕጻው ካብ ዓለማዊ ዋጋ ነዳዲ ሩኡይ ወሰኽ ከስዕብ ይኽእል ኩናት ኣሜሪካን እስራኤልን ኣብ ልዕሊ ኢራን መበል 35 መዓልቲ በፂሑ ኣሎ ዓለም ብሕጽረት ነዳዲ ትፍተናላ ክሳብ ሕጂ ኣስቂጦም ዝጸንሑ ዕጡቃት ሁቲ ናብ እስራኤል ሚሳይላት ብምትኳስ ናብ ትውግእ ተጸምቢሮም ኣለዉ ዛጊድ ክልተ ሚሳይላት ጥራሕ እኳ እንተተተኮሱ ባቡኤል መንደብ ከም መጻብቦ ሆርሙዛ ክዕጽዩ ይኽእል እዩ ዝብል ስክፍታ ኣብ ቀርኒ ኣፍሪካ ኣልዒሎም ይርከቡ ዕጡቃት ሕቲ ኣብ ግጭት ማእከላይ ምብራቅ ምስታፎም ኪንዮ የመን ዝዘርጋሕ ኣብ ቀርኒ ኣፍሪካ ኣዝዩ ሰፊሕ ጽልዋ ኣለዎ እዚ ኣብቲ 15 ሚታዊ መራኸቢ ንግዲ ዝሓለፈሉ ወሳን መስመር ቀይሕ ባሕሪ ዝርከብ ዕጡቅ ጉጅለ ቅድሚ ሕጂ ኣብ ልዕሊ መራኸብ መጥቃዕቲ ፈንዩ ምስ ዞባዊ ሓይሊ ምትእስሳር ፈጢሩን እዩ በዚ ድማ ኣብቲ ኣገዳሲ ንግዳዊ መስመር ዓለም ወጥሪ ክውስኽ ይገብር ኣሎ ከምቲ ውጽኢቱ ድማ ንኢትዮጵያን ኤርትራን ሶማልያን ሓዊሱ ኣብ ቀርኒ ኣፍሪካ ኣብ ዝርከባ ሃገራት ዘስዕቦ ጽልዋ ልዑል ክኸውን ይኽእል ሁቲ ኣብ ቀይሕ ባሕሪ ንዝግበር ጉዕዞ ባሕሪ ዝህውኾ እንተኾይኑ መስመራት ንግዲ ምዝራግ ጥራይ ዘይኮነ ኣብቲ ዞባ ንዝፍጠር ናይ ጸጥታ ሓደጋታት ክውስኽን ቁጠባዊ ቅልውላዋት ከጋድድን ምዃኑ ተንተንቲ እቲ ዞባ ይገልጹ ሁቲ ናብ ዝኩናት ኣሐይሎም ምስ ዝኣቱ ንኤርትራ ኢትዮጵያን ካልኦት ሃገራት ቀርኒ ኣፍሪቃን እንታይ ሓደጋታት ከስዕብ ይኽእል መሓዛ ኢትዮጵያ ዝኾነት ሕቡራት ኤሚራት ዓረብ ኣብ ዝኩናት ምእታዋ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ናብ ኩናት ከይሰጋገር ይዓግት ዶ ኣብ ዩኒቨርሲቲ ህዝባዊ ኣገልግሎት ኢትዮጵያ ተመራማሪ ፖሊሲ ዶክተር ምክሮም ሚፍታሕ ኩናት ማእከላይ ምብራቅ ክንዮ ሃገራት ወሽመጥ ዓረብ ክሳዕ ቀርኒ ኣፍሪቃ ከም ዝተዘርግሐ ይገልጽ ቀርኒ ኣፍሪቃ በዚ ኩናት ብኸቢድ ዝጸልወሉ ብዙሕ መንገድታት ከም ዘሎ ዝገልጽ ዶክተር ምክረም እቶም ኣብ ገምገም ቀይሕ ባሕሪ ንመብዛሕትኡ ክፋል የመን ዝቆጻጸሩ ዕጡቃት ሁቲ ቀንዲ ምኽንያት ምዃኖም የመልክት ብኢራን ዝድገፉ ዕጡቃት ሁቲ ቴህራንን ምስ እስራኤልን ኣሜሪካን ኣብ እትገብሮ ኩናት ከም ካልኣይ ምዕራፍ ውግእ ኮይኖም ከም ዝረኣዩ ይሕብር ኤርትራዊ ተንታኒ ማእከላይ ምብራቅ መሐመድ አቡበከር ብወገኑ ሁቲ ንንባብ ኢል መንድብ እንተዓጺዎ ቁጠባ ኤርትራ ብኸቢድ ክጽልዎ እዩ ይብል 15 ሚታዊ ንግዳዊ መራኸብ ዓለም ዝሓልፈሉ ባቡኤል መንድብ እንተተዓጽዩ እታ ምሒር ኣብ ወደባት እትምርኮስ ኤርትራ ብድሆ ከም ዝገጥማ ወሲኹ ይሕብር እቲ ተንታኒ ቁጠባዊ ኤርትራ ዱልዱል ዘይምዃኑን ብፍላይ ምስ ሩስያን ቻይናን እትገብሮ ንግዳዊ ብወደብ ዓሰብን ምጽዋዕን ምዃኑ ይገልጽ መንግስቲ ኤርትራ ሁቲ ንባቡኤል መንደብ እንተዓጽዎ ኣሜሪካ ኣቃልቦኣ ናብ ቀይሕ ባሕሪ ከቕንዕ ከም ዝኽእል
ክፍታታት ከም ዘለዎ ወሲኹ የብርህ መንግስቲ ኤርትራ ኣዝዩ ኣብ ስጋት ዝነብር መንግስቲ ከም ምዃኑ መጠን ዝኾነ ሓይሊ መጺኡ ኣብዚ መስመር ኩናት ከካይድ የብሉን ዝብል መርገጺ ኣለዎ ኢራን ኣብ ሃገራት ወሽመጥ ዓረብ ንዝርከብ ወታደራውያን ማዓስከራት ኣሜሪካን ትሕተ ቅርጽን መጥቃዕት ፈጺማ ብዘይካዚ ነቲ 20 ሚታዊ ናይ ዓለምና ነዳድን ተፈጥሮኣዊ ጋዝን ዝሓልፈሉ መጻብቦ ሆርሙዝ ብምዕጻው ዋጋ ነዳዲ ክብክብል ምኽንያት ኮይና ቴህራን ኣብ ዙርያ ቀይሕ ባሕሪ ንዝርከቡ መሻርክታት ተጠቂማ ኣብ ልዕሊ ባቡኤል መንድብ መጥቃዕቲ ምፍጻም ከም ካልኣይ ምዕራፍ ናይቲ ግጭት ክረአ ከም ዝኽእል ተመራማሪ ፖሊሲ ዶክተር ሙክረም ይገልጽ እምበኣርከስ ክቡራት ተኸታተልቲ ናይዚ ቻናል ንሎሚ ዝነበረና ዜና ነዚ ይመስል ነይሩ እስካዕ መጨረሻ ሓቢርኩምና ስለጸና أزينا نمسجن سكع قصالي سلام كلنا سسناي نعخم